ودم نبوي أعبيو نعاي فتيرو دك حوحات تهزلاتهم سلطان نمعقاب نهزو نمعشاو نحنا انا تكلنيا تحلقتو تግራይ ንምባል ምዕራብ ትግራይ ይውሉ እዮም هذا مسموط معراب تግራይ تقول سمعهم فلتو ايولن اول سيد حجي بقعت يبلكم ان كتصرفوا كتواردوا ترديكم الله كتناشوا بلكالو بقعت يبلكم ኤርትራውያን ይሉና ጉዳይኩም ግበሩ እንበር ኢሳያስ ሕጂ ዝኸይዳ ይመስልኒ ከመዲኡ 100 ዓመት ክጸንሕ ኤርትራ ሒዞም ወደብ ዓሰብ ሒዞም ትውሽጣዊ ጸገሞም ከይፍታሕዶ ኣይፍታሕዲ بقيمن بونجلن بخالئين برقي حز خده ودم نبوي أعبيو نعاي فتيرو دكاي فترة زود بزي ما نم هزو عدقراتهم خونه هزو تقرأ خده لا حسبنا أنا ንጻድቅ ቃል ንጌታቸው ምዕራብ ትግራይ ይውሉ ገለ ይውሉ በቃ ሸይጦሞ አረኪዮሞ አፍካሊ አው ለውጥ ደው ግዛዕናሉ ህዝብ ይዕሹለው ንሕና ተመሪስና ግን ቀጥታ ናፍተን ዋና ጉዳያትና ከመለስና ወልዶ መጽየም ሰለናሉ ናፍተን ማህተማት እንትሕድግተለው زيندنا ولا نيرم حكي هذا مسموط معراب تقرأ تقول سمعهم فلتو أيولن فذي هو يلو ياو نايم حاسها يا اخوان ايش اجنده ما يا اخوان تخليشه بقى لازم معراب تقرأ بتقطع تولنا لكم سيد من تايو تعدوا يا بو تقطع ما يكون ننزل لنا نحن تايو تغلش تما عقب وريداتهم دلاس معراب تقرأ حلفنا ينهبن سلازول ايو منغست امريكا هارد لاينر ريلو بوليس قال عمل له اذا قطع عمل له زيد ما انا دي اوصفني قلنا قال ليش تكاف لي زل انا دول زل قطايو انا دول قطايو قلت غير بحبشه امريكاويان سي في هارد لاينز ولو بعين تقرا كنا تريت لنا سي انتايو يزو دلقو زي امريكاويان سي زي نكوينات ممصايو زي كم هارد لاين يزلو سي انتايو يزلقو هذه حوحات تهزلاتهم سلطان نمعقاب نهزو نمعشاو نحنا انا تكلنيا تحلقتو تግራይ ንምባል ምዕራብ ትግራይ ይውሉ እዮም ፍትሒ ይውሉ እዮም በግለጽ ተሎ ታሪኹም በዚህ ምክንያት ዚና እንታደሰ አባሪና ያም ዘደና ይውሉ እዮም ስለዚህ ቲ መግለጽ እዮም አውዚኦም ጉዳይ አዚኦም እዮም ንዚድዮም መልዕል ኮይናት እዩ ንዚድዮም ሃርድ ላይን ደሞ ዘሎ አሜሪካንሲ ካሊ እዩ ይዝሉ ዘለኹ ተርዲኹም ደ ተፈላላዩ وحتى يقرب تغلش ترديك تخينا توم امريكانس نحوحات كان مجلسي على الحلفه اسسمنت يولم يخطرن الله شو حوحاتس يولم عن النيرو زي سعركم كويس يسمع عن النيرو قل بتعميكم تحزنوا نا اول سيد حجي بقعت يبلكم ان كتصرفوا كتواردوا ترديكم الله كتناشوا بلكالو بقعت يبلكم بقى لك اول سيد ابت زيت بصحو درجاتات اويدن ابوتاتكم 30 عام تقاليصهم 30 عام تقاليصهم الصوم دي بصحو بوتا السلو اتزغر بكا سلازي ودبات تصقعو ود غوربيت دنكسلا ايرترا غن الله توديا زي انا نبل دلناكو كالكو ارستي بلا زيا بكا امبساي اذن نفوي نعلامو نفوي بكا طاي قبرت بلو لك حاجي اسخا حاجة قرناو ايرترا قديف كايا دمتخا دقا فايسي نعاخاس حاليو موكشش 10 سانتيم 10 سانتيم قرش سلازهاب كايوس نعاخات تتقبيروس نيسا ياسافورك خطألن انتا دنقورو هزباب دقا علم زلخا انتا مشتي بقدمو حمدي خامو ناب حامد تمليس كيها ترقومي بالكان السخا كم كالاي زيغا تحسب ابدقد اللي خا بفلا ايرتراوي كم كالاي زيغا تحسب دقافي يكون تقامي يكون قداي يكون مسمي طوطي انا كنت زقر منسي هذا غزيسي هذا غزي ازين ساك طرارع يلن زي ما ام دقاف دلوا امنني دبلك الله ام دقاف دلوا سي طرارع يلن تقبر اي قبر كان ما يراخبنا بإيرترا يلو ጨካን እንደሆነ በቃ ተጋዳለ እንታይልዎ تقبروا قبروا ازي انا قرا يتغيروا وان اندحر كوينكم ابتا ايرترا يراخبنا يلو اب قدم ابلا شو قط حماسينو سرايو اكولو غزايو ابسوريو كشيندل ابسوريو كشنو دل بقى لك زي تزاريبو غير
زوخ أبتين باسو كوي زوخ أنا كوكو ما يبالكون من كستيز قبرو من كستيز بالو من كستيز ما قبرت بلني كقبر أنا ولا حتى قريب اللي قد أبصر رياك شين دلي إذا حقراويت كلها أبصر رياك بكالك سلازي أنا كسلادي فنطومان أي قربوني حجي أبكر ما أبلغ يدب لكم دلو أي قرمنن يعني كريم كلكو كم سبا يكونوا ما يرأيون يموتوا مودات بكالك سلازي دربياتهم أول سيد كناكاكم معاتي بايزون نا إساياس كل نقر عند حزيد غيرسو إساياس دبلو نقر يتقبر إساياس ذهبوا قطمي يدو نقر كارلو أبز مسيخة حجي أو آي إساي أزبا أول أو كبزي أول سيد تزربو زربا هذا كمز صفري قوشا شايري كانيتا بفلا أبدك عالم زلخة كمز ناي قوشا شارة ساحت عيري كاني أول أبكد ما أملخ تودي توبي دلوسو نبوتاتك ولا حلافي يوم بلون ولا تيوم عبيت استبهالو كده تطفى كابزي دبلو كبارات يسوقهم نقليهم مساي كتسأل لي خامس يخال اللي قال اندابل انداج ارم ويسكي اند حزتا شقوطو طلطل اندابل هوديا ازي كخوني قبودي نيرو كخونا يقبون نيرو 30 عمز تقالس اندادنن لا دخيل ايرترا هذا عمز زي تقالس لا دما كسادو اقنا بيلو زخدلا ايرترا يخبل جغانوينا نحنا كمزينا قال علولا قال جني قولت تقراواي اندابلكا تتصارف دل خبزي دبور ايرتراوي بتام نو ميغرمو بتام كو يدحزنكا كندديهم تصليهم ماتا كندديهم كساب كمز موش يو دي بقى لك اول سيد انقسو يحوات إساياس اندرميتو كبابي إسراء عمد غون هزب إيرترا إساياس ميتو خلو كما عدرو زغير هزب كوي دلناتا كساب كان زدمتا كوي زبسبسا كوي إساياس أفوركي كابز عالم إسراء عمد يلن تباهيلو بقى بنا إساياس منفس كمراح زغير هزب كوي دلنا صاتو لهم صو سلازي إذا أول سيد زبها يتهرمو بقى لك منقستو همي مترون عسرتن قمتو ملحاسو كابزن إيرترا دغون نيساياس صبوك جيرو حارنيقو كساب زتسق ميسيل زلو ملحاسي اتودتي بقى لك ميسيل دغون بزن إيرترا يكرتن إساياس أفورك بتي دقس هلك قرم ييلو يتاچو ردا 100 عمت صنيحنا ديو ميتو بلو بعلتي حق الناس حق دولو سيطان ريهم لهم تو وعد المسل تبلصقنا دل اخو زربا يتزاريبو ኤርትራውያን ይልዎም ኤርትራውያን ይሉና ጉዳይኩም ግበሩ እንበር ኢሳያስ ሕጅ ዝኸይዳ ይመስልኒ ከመዲኡ 100 ዓመት ክጸንሕ ስለዚህ ብናቱ ገላልጻ ሰቃይኩም መከራኩም ስብ ሕጅ 20 ዓመት እዩ ገለ ግበሩ ሰቃይን መከራን ንዓና ይኮነን ሰቃይን መከራን ንዕኦም እዩ ሀገሮም ትብተናላ ትፈርሳላ ይዕኑዶም ፈሪስሎ ኢትዮጵያ ዝባል ሀገር መንነትን ጠፊይሎ ሀገር አብሐው ነበልባል ወዲቃላ እዚጋ ኢሳያስ ይገርዋ ዝብል ብሙሉ ትዕዳናይ 120 ዓመት ጡብ እንዳቆረጹ የእዳው እንዳቆረጹ እጋር እንዳቆረጹ አስላማይ ሃይማኖት አይኮነን ኢሎም እንዳቀንጠቡ ኢትዮጵያ ትባል ኢምፓየር ፈጢሮም ክሳብ ሕጂ ደም ዝኸፍሉ ዘለው አህዛብ نبي إسحاق أفورك تقليلهم إسحاق أفورك أب 1887 يتولدن أين برن إمبير إثيوبيا تفتر كله من يليك عد أورومو خيدو طبكو أرج كله تيدروس زبال نجوس دسي مسيو وي كريستيان تكونوا اسلمنا تقدفو أيكونن حدا أجركم يمانا إيدكم ويتسقما إيدكم قرصكم يلو نجوس علي دحر نام نجوس من يليك زغير نجوس إسحاق أفورك إنا برن شعو أين برين شو عيتولدن أبو يتولد ولا عليتي يتفطرون نزغل حجي إثيوبيا وديقاتو زلاحن فيش إساس زبال إيو يلكا نحدث نمشيكام نمن كبل عواس للدليوم نمن قمار كلوس للدليوم حراي
ኤርትራ ሒዞም ወደብ ዓሰብ ሒዞም ትውሽጣዊ ፀገሞም ከይፍታሕ ዶ ኣይፍታሕን ከምዚ ፈውሲ ቃንዛ መሕደር ክኾኖም ይኽእል ፈውሲ ቃንዛ ክንዲ ሓኪም ከይድካ ሕማምካ ፍሊጥካ ትሕከም ብፓናዶል ንነብስካ ትዕሽዋ ብልፅግና ብፓናዶል በዓል ጌታቸው ረዳ እንዳገበረ እዩ ንነብሱ ዝዕሽ ዘሎ ትማልታ ናይ መጨረሻ ሚሽን ናይ ዲፕሎማሲ ንኣምባሳደር ናይ ኣሜሪካ ሰዲዱ መቐለ ቁርፂ ኣተነጊራቶ ኣብ ስግኣት ዘሎ ሰራዊት ኣብ ስግኣት ዘሎ መሪሕነት ንኸይድምሰስ ዝሰግእ ነይሩ ንኮይኑ እቲ መሪሕነት ኣብ ትግራይ ዘሎ መሪሕነት ነቲ ቅድመ ኩነት ብብልፅግና ዝተለኣኸሉ ተሰማምዑና ሞ ሓቢርና ንሻዕብያ ከነጥፎ ኢና ድብል ቅድመ ኩነት ምተቐበልዎ ነይሮም ናይ ትግራይ ሓይልታት ወይ ኢሊት ግን ኣብ ከምኡ ይኮኑን ዘለዎ ሳቶም ኣብ ሙሉእ ድልውነት ኣብ ሙሉእ ዓቕሚ እዮም ዘለዎ ስለዚ ሓደ ድኸሰረ ሰብ ሰበይትካ ወሲዱልካስ ንብረትካ ወሲዱልካስ ምስ ሞተ ሰበይተይ ክመልሳ እየ ትብል እንታይ ክትገብረልካ ሰበይትካ 20 ዓመት ድላይ ገይርዋ ሰበይትካ ሰበይቲ ገይሩ 20 ዓመት ገይርዋስ ምስ ሞተ ንሱ ሰበይተይ ከመልስ እየ ድበሃል ልኡላውነት እዩ ክብርካ ምግፋፍ ማለት እዩ በዓል ጌታቸው ረዳ ክመፁና መፅኦም ዝነበርኩም ደለዉ ንሱ እዩ ድሕሪ ኢሳያስ ኣፈወርቅስ መንግስቲ ኤርትራ ክቅፅል ኣይክእልን እዩ ድሕሪ መንግስቲ ኤርትራ ዝሕጂ ዘሎስ መንግስቲ ኤርትራ ክቅፅል ኣይክእልን እዩ ናታቶም ካልኩሌሽን ንሱ እዩ ተስፎኦም ንሱ እዩ ንሕና ከንታይ ንገብር ኣለና ንቕዓትና በይ ደረጃ ኣሎ ንሕና ከንታይ ንገብር ኣለና ሃገር ከነሳግር ንሰርሕ ኣለና ዶ ወይ ነንሕድሕድና ቀምሻ ዲሓን ኩኢሉኒ በውራጃ ብዓልየት ብገለመለ ከምታ ጌታቸው ረዳ ዝበላ ሰማይና ሃገርኩም እንግሊዝ ዝፈጠሮ ናይ ቆላማ ደጋማ ኣብ መንጎ ቆላን ከበሳኒ ኤርትራ ዝተፈጠረ ፍልሊ ሎሚ ጌታቸው ረዳ እታ ጆከር ወይ እታ ካርታ ክመዝዋ ዝደለዩ ምክንያት እዞም ትማሊ ሓምሻይ መስርዕ ስታዲስትና ኤርትራ ቱርኪ ገንዘብ ዕሲባ ካብ ኣውሮፓን ካብ ቱርክን ዝሰደደቶም ብልፅግና ጉባኤ ኢሉ ዝሰደዶም ጫሓማት ሪኢኹሞም ዶ ንእስላም ኣሕዋትና ኤርትራውያን እንደይውክሉ ከዳዓት ሰረቕቲ ኣንጻር ክርስትና ኤርትራ ዝተበገሱ መንግስቲ እስላም ኣብ ኤርትራ ክፈጥሩ ዝድልዩ ሓይልታት እዚኣቶም እዮም ሎሚ ምስ ብልፅግና ኮይኖም ኣብ ከበሳን ኣብ ቆላን ደሎ ፍልሊ ክነግሩና ድፍትም ደለዉ ኣብ ከበሳን ኣብ ቆላን ፍልሊ የለን ሎሚ እንታይ ቆላ ኤርትራ ንብሎ ናይ ቀደም እኮ መበገሲ ሰውራ ኤርትራ ውዕለቱ ጅግንነቱ ታሪኹ ትህዝቢ ንስለምንታይ ከፊልዎ ሰሓል ባርካ ናቕፋ ወዘተ ንምንታይ ከፊሎም እዚ ኩሉ ንስለ ነፃነት ኤርትራ እዩ ተኸፊሉ ሓድሽ ነገር ኣሎ ዲ 5-6 ገንዘብ ሂቦም ደጭሓምዎም በዓል ቱርክን ገለን ኣብ ኤርትራ ኤክስትሪሚዝም ናይ ሃይማኖት ጥሩፍነት ንኸመፅእ ሃገረ ኤርትራ ሃገረ እስላም እያ ሃገረ እስላም ክንገብራ ኢና እዚ መሬት እስላም እዩ ዝብል ጥሩፍነት ንኢትዮጵያ ጠቕሞም መስለኩም ንትግራይ ጠቕሞም መስለኩም ነምሓራ ጠቕሞም መስለኩም እዚ እዛ ፍራዛ እዚኣ ንኤርትራ ንምፍራስ ክትጠቕሞም ተደይ ኮይና ንኢትዮጵያውን ሓደጋ ንባዕላ ጠፊእዎም ኣይኮነን 27 ዓመት ሙሉእ ናይ እስላም መድሕን ግንባር ኣብ ኣዲስ ኣበባ ክስኩስዎ ፀኒሖም መላይን ዶላራት እንዳኸፈሉ ንስለመን እዩ ሓድነት ኤርትራውያን ንምህራም እዩ ሕዚ ጌታቸው ረዳ ንዓና ክነግረና ፓላሶ ከይንሰርሕ ኣጊዶምና ኢኮኖሚና ከይንሰርሕ ኣጊዶምና መንእሰያትና ከይመሃር ዩኒቨርሲታት ኮሌጃት ከይንሰርሕ ከልኪሎምና ካብ ኮሌጅ ናብ ዩኒቨርሲቲ ካብ ገለ እንዳዓበና ከይና ከይንሰርሕ ከልኪሎምና ትፈልጡ ዲኹም መንግስቲ ኤርትራ ዝሰርሖ ኤርፖርት ናይ ባፅዖ እኮ ከልኪሎምና ናይ ዓለም አቪዬሽን ድበሃል ናይ ሲቪል አቪዬሽን ዲዩ አቪዬሽን ድበሃል እኮ እዚ ወደብ እዚ ራንዌይ እዚ ብቕዓቱ ዶ ገለመለ ዝብል ሓሶ ፖለቲካዊ ውሳኔ እዩ ነይሩ ግን ብዙሓት ሃገራት ብናተን ዓቕሚ ራንዌይ ይሰርሓ እዮም ኳሊቲ ኮንትሮል ጥራይ ድግበር መፅዩ ክንደይ ሜትሮን ታሕቲ ኣትዩሎ ኮንክሪት ተሰሪሕሎ ኣይሮፕላን ወዲቓ ዚስ ክትኩዕቶ ዳ ትኩዕቶን ስፍሓቱ ክንደይ ኪሎ ሜትር እዩ ክንደይ ሜትሮ እዩ ተወሪውራ መፅያ ኣንቲ ኣይሮፕላን ክትዓርፍ ትኽእል ሊሚት ክገብሩ ክእሉ ከምዚ ዓይነት ጀት ኮርዳ ከምዚ ዓይነት ላዕሊ ግን ኮርዳ ይክእላንን ክብሉ ክእሉ እዮም ትፈልጡ ዲኹም ናይ ማሳዋ ኤርፖርት ብኸምኡ ዓይነት ፅፈት ተሰሪሑ
አክሰፕት ይንገብሮኒና አይሮፕላናት ኮርዳ እስክልክልና ኢሎም ዋው ኤርትራውያን بصفركم بعلهم تقو وانا من تايدا انا مهار نحنا من تايدا انا مهار نون تايدا مهار نحنا بعدنا زينا لمع خوينا زيغاتاتنا صرغيون بعلهم دي يسرحوا تخوينهم توندينو غيروم كاتشاستروس غيروم هنصح غبر زي كيقولوا انت خوينهم انجينيراتنا تايدا مو طقمنا نعنا ابكال عدي خومو دغبري ابكال عدي انجينيرات ماني كواليفايد غبرهم እዞም ድሩኽሩኹ ደገ ኮይኖም ጫሃማት ኤርትራውያን ምሁራት ኢና ድብሉ ድሩኽሩኹ ክንዴ ማሰናኺሎ ማነታ ሃገር ሓቂ ጌታቸው ረዳ አሎ ኢልናውን አይተጃሃርናን ማኒ ግን ገይርዎ ይታቶ ማኒ ዶ አቢልዎ ታገብር ዝመንግስት ታገብር በሆፖም ገይሩ ህዝብ እኽሊ ሰፊሩ ንስገራ ዛጸገሚሉ ታዝግበርት መንግስት ተገብራለሁ መብራቲ 21 ክፍለ ዘመን እኮ ይተሳይኑ ናይማይ ውሕስነት ኣብ ኤርትራ ታንጎሮሮና ማይንሰት ያኸማን እዚ መንግስት እዚ በታ ዘላቶ መርፍእ ፈትል እንዳላገበ ልዕሊ 800 ገለን ረሃያትን ዲጋታትን እንተ ደይሰርሕ ነይሩ ለብዘበን ኣብ ኤርትራ እንታይ ምኾነ ዓጸቦ ትፈልጡ ዲኹም ዓጸቦ ሰብ ብደው ከም ዝነቐጸ ቆጽሊ ክርግፍ ምርኣናይ ነይርና ኣብ ኤርትራ ኣብ ከባቢና ልዕሊ 20 ገለን ሚልዮን መዓልታዊ ረድኤት ካብ ኣውሮጳን ካብ ዓለምን እንዳለመኑ ኤርትራ ሓተተትን ልክ ሓጸቦ ኣትይዎ ዝጠመ ኤርትራውስ አሎ ዲዩ መንግስት ሓቢእዎ ተኮይኑ ንገሩና የለን ግን ስለዚህ በጌታቸው ረዳ ነግረና ደሎ እቲ በዓሎም ኢትዮጵያውያን ትማል خدمት ኮይኖም በልዎን ሰብአይዚ በልዎን ዝዓድዚ ተባሂሎም ኮንትራት ተዋሂቦ አምላህ ግን አይንሎ እግዚአብሔር ግን አይንሎ ናይዝ ብድዕዚ ናይዝ ግፍአት ዝኻ ሪኢና መጨረሻ ማለት እዩ ታመቁሽቲ አምኖ በሰማያ ተደፊአቶ ታረመጽ አምኖ በሰማያ ተደፊአቶ ተረዲኩም አሉ እንበር ዘይተ አደነ ይተገሩ ሎሚ ትትማሊ ኣብ ኤርትራ ዩኒቨርሲቲ ከይሉ ኣብ ኤርትራ ምርጫ ከይገበር ኤርትራ ሰላም ከይትረክብ ሰራዊታ ናብ ገገዙ ከይከይድ ጠበንጃ መኽዘን ከይተእትዎ ፖለቲካው ዕዮ ገዛ ከይትገብር ምርጫ ከይትገብር 360 ዲግሪ ጠልጠላ ቢሎም ዝሓዝዋ ሃገርን ትንፋስንሲ ሕጂ ተገልቢጦም መጽዮ እዝን አይተገብረን ነውልና ንዓና ከተማ ምልቅላቅ ገዛ ምስተር ንሕናኮ ኣብ 18 ታት ኣብ 18 50 ኣብ 18 60 ሳላት መግዛእቲ ኤርትራኮ ዘመናዊ መነባብሮ ዝነበረና ህዝቢና ሻዓና ፍሉጥ መደቀሲና ፍሉጥ መብልዒና ፍሉጥ ጹርያት ህዝቢ ካምቻና ጹሪ ዶክተር ወርቁ ዝባሃል ነይሩ ንዓይና ሐኪም አብስመራ ዶክተር ወርቁ ድሕርና ጽነት ዝባጉምባ بقيمن بونجلن بخالين برغي حز خده تግራይ እናጥፈእ ክነብር ክንፈቅድ ኢና ሓደራኹም ዚ ኣብ ደንቢ ኣውንታው ሕልና ሂብኩም ተረድዋ ንቀይር ግዴውሉ ሓይለ ዝቕየረላ ትግራይ ሓይለ ዝቕየረላ ጥራሕ ትግራይ ኣይኮነን ትመስረት ዝብል ዘሎ ክንቅየር ንኽእል ዶ ንሕና ናይ ብሓቂ ካብዚ ክንመሃር ንኽእል ዶ ሎቢስት ግሩፕ እንተዝህሉ ነይሩ ኣነ ንምንታይ እቲ ናይ ሎቢስት ግሩፕ ዘይምራሕ ወይ ዝዓብር ትግራዋይ ምራኹ دعونا تقول جلنا تقولني را عند دي زاتو أتاد زبال نيرما ناي كومونيتي تمرتاتي عبيت ترقم زلوم ما الاختات زيوميم حدرا أتاد دنير حقي كومونيتي محبرات ناي تقراي أو زغوني يكون هاجر زلو أستراليا زلو أمريكا زلو أوروبا زلو آتين ناي كومونيتي إن وسانة تاتو زريالو حلافنا تشكيمن زخدالو مراحتون انتينا نزرار وليني اتو كومونيتي تاعتاد سب تسعينوس بعل اصفو بعل صفو يمرحوني بتن وريدا بتن ايغو مبر فلطت بحال نخمرح زي نغبرلو انتاي تقوم غير عندنا يغرمن سلازخونه اذا قرب زلو كاب اسرائيل انتاي تمهار تقراوال تاين مهار كابزي إسرائيل أتوم نتو إباكس مرحوة زلو أو أمريكا أتوم توب لوبيستس زبهالو توب نا إنتليجنس سبات زبهالو توب بوليتيشانز يوم
ተኤፓክ ዝመርሕዎ ንዑ ስፖንሰር ዝገብርዎ ኣሜሪካ ዘለዎ ቢልዮነራት እዮም 25% ናይ ኣሜሪካ ቢልዮነራት እስራኤላውያን እዮም ተጋጊኻ በል ንዓእቶ መርቱዕለኒ خلاص ኢካ ጉግል ኣቲኻ ክበካ 25% ናይ ኣሜሪካ ቢልዮነራት እስራኤላውያን ስለ ዝኾኑ ብሰማያት ዝዘነበሎም መና ኣይኮነን ተሓጋጊዞም እዮም ሰሪሖም ከመይ ገይሮም ሹቃት ደሎ ናይ ተጋሩ ኣብ ዝኾነ ኣብ ዴንቨር ኣብ ካሊእ ናብ ሱፐር ማርኬት ከይድካ ካብ ክትገዝእ ካብታ ናይ ትግራዋይ ሹቅ ንምግዛእ 1 ኪሎሜትር 2 ኪሎሜትር ካብታ ሱፐር ማርኬት ኣዲሽናል ኪሎሜትር ኣዲሽናል ጉዕዞ ተጓዒዝካ ትገዝእ ዶ ካብኣ ትግራዋይ እስራኤላውያን ከምኡ እዮም ዕርክት ኣለዉ ነው ኣብዚ ዩኒቨርሲቲ ኣነ ዘለኹሉ ዓዲ ካብ ሱፐር ማርኬት ይገዙ ሚኒ ሱፐር ማርኬት ዘለዋ ናይ እስራኤላውያን ካብኣ ከይዶም እዮም ዝገዙ ሓሊፎም ነቲ ሱፐር ማርኬት ሓሊፎም ድራይቭ ገይሮም ከይዶም ተፈለየ ተኣምር ስለ ዘለዎ ይኮነ በርበረ ክገዝኡስ ብላክ ፔፐር እያ ጨው እያ ጨውን ብላክ ፔፐርን ክገዝኡ ናብ እንዳ እስራኤላውያን ይኸዱ ተኸደ ትግራዋይ ተኸዶ ኣብ ሕልናና እዩ መጀመርያ ክምስረት ዘለዎ እቲ ጉዳይ እዚ ኣነ ብጣዕሚ እየ ኮሪዐ ካብ እስራኤል ክንመሃረለን ዕድል እንተረኺበ ህዝቢ ትግራይ ብሙሉእነት ኮንቪንስ ዝገብረሉ ዕድል እንተረኺበ ህዝቢ ትግራይ ካብ እስራኤል ተመሃር እስራኤል ብቁፅሪ ይኹን ብስፍሓት ይኹን ብታሪክ ይኹን ብሪሶርስ ይኹን ብሃፍቲ ተፈጥሮ ማይ እኳስ ማይ ክንድርብዒ ትግራይ ኣይትኾነ ዝዓዲ እዚኣ ካብኣ እንደተመሃረ ኢለ እየ ከምህር ካብኣ ተማሂሩ ነቲኦምን ገፊጦም ፅዩ ባዕሉን ንሳቶምን ኮይኑ ዝጨፍጨፈካ ኮንካስ ትግራይ ከድሕን ኢሉ ምዝራብ እንታይ ይገብር ከም ዘሎ ይፈልጥ ግን ሮቦት ናይ አብይ አሕመድ ኮይኑ ዝዛረቦ ስምዑ ከኢትዮጵያ መከላከያ አንፃር መቆም የሚያስችል አቅም የለውም። ይሄ ሌላ ትንታኔ ውስጥ መግባት አያስፈልገኝም። ዴሞግራፊካሊ ስፒኪንግ የተዋጊ ኃይልህን ሪፕሌኒሽ ለማድረግ የሚያስችል አቅም ሳይኖርህ ባረጁት ቲ54 እና ቲ55 ታንኮች ላይ ብቻ ተመስርተህ የምታደርገው ጦርነት ቴክኖሎጂካል አድቫንቴጅም ሳይኖርህ ዴሞግራፊክ አድቫንቴጅም ሳይኖርህ እዚህ ግባ የሚባል ቀናት ላይ ያስቆጥርልህ አይችልም። በወታደር ቋንቋ ለእናንተ መንገር አያስፈልገኝም። ማይሑጻ የሚባል ቦታ የመከላከያ ካምፕ ቢኖር ኢንጌጅመንት ከተፈጠረ ወይ ከዓድ በራህ ስትራቴጂ ዴፕስ የለውም። በኔቸሩ ኤርትራ በአንድ አቅጣጫ ከተሰበረ ወደ መሃል ለመግባት ቀናት ብቻ ነው የሚፈልገው፣ ምናልባትም ሰዓታት። ዋናው ምሽግ ከተሰበረ በኋላ የመንዳት ጉዳይ ነው የሚሆነው። በእንደዚህ አይነት ሁኔታ የኢትዮጵያን ትርምስ ለቀጣይ የሱ ሰርቫይቫል እንደ ብቸኛ መፍትሄ ነው የሚቆጥረው። በቅርቡ አንድ የጣሊያን ዲፕሎማት አስመራ ሄዶ አብራካታ አትፈሩም እንደ አብይን ብዙ ጊዜ ይፎክራል። አይ we have useful idiots ሳውዝ አካባቢ ደናቁርት ያሉን የምናሰልፋቸው እነሱ የቀረቀሩት ለት እኛ ሰላም እናገኛለን ነው። አሁን ይሄ አብሶሉት ውሸት ነው። እዛው ላይ ነው እየሰራው ያለው፣ እዛው ላይ ነው የፈጠረው። የሆነ አብርሃ ካሳ የኤርትራ ኢንተለጀንስ ነው ናይ ኤርትራ ኢንተለጀንስ ሓላፍስ ንዝኾነ አምባሳደር ባይዞ ኢንተለጀንስ ናይ ኤርትራ ብጣዕሚ ሶፊስቲኬትድ ዝኾነ ኢንተለጀንስ እንተሃልየፍቲ ከባቢና ካፍታ ጌታቸው ሰፋ ዝመርሓ ዝነበረ ናይ ወደ ኢንተለጀንስ ቀፂሉ ክእመጥ ዝኽእል ናይ ኤርትራ ሕያል ኔራ ጌታቸው ሰፋ ፅቡቅ ሰሪሑ ክምስገን ዘለዎ ሰብ ክምስገን ኣለዎ። ካብኣ ቀፂላ ዝሪኣ ኣነ ናይ ኤርትራ እንደውም ቦቱ ናይ ቀደም ትራዲሽናል ስለ ዝኾነ ሞስትሊ ቴክኖሎጂ ምጥቃም ገለታተው ዘለዎ ዓለም እዚ ስለ ዝጥቀሙ ኢልና እንተዘይኮይኑ ናይ ኤርትራ ኢንተለጀንስ እዚ ገይሩ ኢልካስ ኣብኡ ዶ ምሳኻ ምስ ጌታቸው እኮ እዮም እኒኦም ኣዲስ ኣበባ እኮ እዮም እኒኦም ፃሕቲሮም ሊወፅዎ ኣለውን ኣብዪ ኣሕመድ እንታይ በለ ዝብል መዓልታዊ ኣብርሃ ካሳስ ንዝኾነ ኣምባሳደር ከይዱ ኖ ዩስፉል ኢዲኤክስ ኣለውን ኣብዚ ደናቁርን የሆነ አይ መፍትሄ ክንጥቀመሎም ንኽእል ኢልስ ንተጋሩ ደናቁር ኢሉ ምጥቃሙ ማለት እዩ። ምስ ሕወሓት ዘላቶ ፅልኢ ንህዝቢ ትግራይ ሕሊፍካ ንዝብኢ ንበላዕቲ ንምሃብ እንተዘይተውቅዕ ፅብቕቲ ነይራ ራሱ ምዕራብ ትግራይ ነፃ አወጣለሁ የሚል ኃይል